ሰማይ ኪድስ አቦጻይ ሀገር ደዝተወልዱ ቆልዑት ከምኡውን አቦጻው ተወሊዶም ንዝዓበዩ ቋንቋ ትግርኛ ዘምህር ቤት ትምህርቲ እዩ ነዚ ቤት ትምህርቲ እዚ ንምስራት ዘበገሰኪ ምኽንያት እንታይ እዩ ሰማይ ኣብዚ ኸረባ ግዜ ዝተመስረተት አስተማሃሪት ተካልያ ዕላማ አኻ ኣብ ወጻይ ዝተወለዱ ንባህሎም ክፈልጡ ከኽብሩ ክዝክሩ በባህሎም ከህበኑ ትጽዕር እቲ ሽም ከዓ ሰማይ ዝብል ዝመረጽናሉ ምኽንያት ሰማይ ድረት ናይ ፍልጠት ናይ መምሃር ናይ መምሕያሽ ከም ዝኾነ ኩሉ ይኾነና ብፍላይ ህፃናት ኣብ ንኡስ ዕድሚዮም ብሙሉ ልቦም ንዝደልዮ ነገር ንዝኣምኑሉ ነገር ክበስፎ ከም ዘለዎ ከም ዝኽእሉ ንሕና ንኣምን ሰማይ ከዓ ነዚ ትጽዕረሉ ንህፃናት ከዓ ተተባብዖም